ሳዱላ ኢንተርቴይንመንት። ሰላም ክቡራትን ፍትዋትን ተኸታተልቲ ሳዱላ ኢንተርቴይንመንት። እዚ ሳዱላ ዩቲዩብ ቻናል እዩ። ሳዱላ ዩቲዩብ ቻናል ኩል ግዜ ረቡዕን ቀዳምን ፍቕራዊ ደብዳቤ ዝብል ሓዱሽ መደብ ኣዳሊና ኣለና። ክቡራትን ፍትዋትን ተኸታተልቲ እዚ መደብ ንቤተሰብኩም፣ ንስድራኹም፣ ንሕዋትኩም፣ ንፈተውትኩም ኢሉ እውን ነፍቃሪትኩም ኣብዚ መደብ ስምዒትኩም ክትገልጹ ትደልዩ ብሳዱላ ኢንተርቴይንመንት ፌስቡክ ገጽናን ብኢንስታግራም ገጽናን ክትልእኹልና ትኽእሉ ኢኹም። እዚ መደብ እዚ ብዝተፈላለዩ ምኽንያት ንንፈትዎም ሰባት ብኣንደበትና ክንገልጸሎም ዘይከኣልና ብደብዳቤ ስምዒትና ንገልጸሉ መደብ እዩ። እዚ መደብ እዚ ኣሰናድየ ዘቕርበልኩም ሽኩረን ዓብደልሃዲ እየ። በዚ ኣጋጣሚ ፍቕርኩም ክትገልጹ ትደልዩ ክቡራት ተመልከቲ ብሓፂር ደብዳቤ ለኣኹልና። ንሎሚ ዝተለኣኸልና ግን ናይ ዝተወሰነ ተመልከትና መደብ ኣዳሊና ኣለና። ቅድሚኡ ግን ንቻናልና ላይክን ሰብስክራይብን ብምግባር ቤተሰብ ኩኑ። ድሕሪ ሓፃር መሰጋገሪት ሙዚቃ እቶም ዝቕፅሉ ናይ ተመልከትና ደብዳቤታት ክንሰሚዕና። ሰናይ ምክትታል። እዚ ደብዳቤ እንትፅሕፈልኪ ፈለማ ዝኸበረ ሰላምታይ ብምቕዳሚ ሎሚ ክነግረኪ ወይ እውን ክዕልለኪ ዝደለኹ ንነዊሕ እዋን ከይነገርኩኺ ብሰንኪ ውልቃዊ ባህረይን ሕፍረተይን ኣብ ውሽጠይ ዓቑረዮ ፀኒሐ። ስለ ዝኾነ ድማ ብብርዐይን ወረቐተይን ክገልጽ ዝተገደድኩ። እዚ ኩላይ ክንቀራረብ ብሓደ ክንምባሃር ካብ ሕውነታዊ ቅርርብ ወፃእ ካሊእ ወላሓደ ይትፈጥን ኢኺ። ኣነ ግን ካብ ሕውነታዊ ቅርርብ ወፃእ ብፍቕሪ ካብ ዝሓስበኪ ምሳይ ኣፍቃሪተይ ኾንኪ ክትነብሪ ኣብ ልበይ ካብ ዘንብረኪ ነዊሕ ገይረ። ስለዚ ድማ በዛ ናይ ሎሚ ንፈትዋ ቻናል ስምዒትካ ትገልጸላ ቻናል ደብዳቤይ ክልእኽ ተገዲደ። የፍቅርኪ ሓቢረኪ ክነብር ድማ ትምኒተይን ባህገይን እዩ። ካብ ኣፍቃሪኺ እየም ናብ ተፈቃሪት መማርተይ መታዕቢተይ ኤስ እንግዶት ዜማይ ድማ እኒሆ ፈቲክዩ በልዋ ዮሃንስ ትካቦ ወይ ድማ ወዲ ትካቦ። ሓደ ግዜ ብኣንደበትካ ክትገልጾም ዘጸግሙኻ ስምዒታት ኣለዉ። ሰኣን ምግላጽካ ድማ ብዙሕ ነገር ክትስእን ትኽእል ኢኻ። እምበኣርከስ ሎሚ እውን ኣነ ካብቶም ኣብ ህይወተይ ዝኸሰርክዎም ወሰንቲ ነገራት ሓደ ጾታዊ ፍቕሪ። ሰኣን ደፊረ ስምዒተይ ብኣንደበይ ምግላጽ ፍቕረይ ናይ ካልእ ሰብ ክትከውን በቒዓ ኣብ መርዓ ድማ ዕዱም ኮይነ ተጸዊዐ ይገርም። ወላ ይርፈድ ግን ሎሚ ሰላም ስምዒተይ ብደብዳቤ ክገልጽ ዘለኹ ኣነ ወላ ተኸሰርኩ ንኻልኦት ኣሕዋተይ ግን መምሃሪ ክኸውን ይኽእል ብምባል ህይወተይ ክካፈል ወሲነ። እንተ ኣነ ወላ እውን ሎሚ ተመሪዓ ናብራ ገይራ ትኹን እምበር ኣብ ውሽጠይ ዓብዪ ቦታ ኣለዋ ፍቕረይ። ወላ እኳ ናተይ እንተዘይኮንኪ ዘለኽዮ ህይወት ግን ሰናይ ክኾነልኪ ልባዊ ትምኒተይ እዩ። ካብ ኣፍቃሪኺ ያሬድ ናብ ተፈቃሪት ህይወት። እዛ ቐፂላ ዘላ ደርፍኻ እንግደኪ ዳስኪ ካብ ተተኽለ ካብ ኮነ ዝብል ናይ ድምፃዊ ሃብቶም ገብረ ሚካኤል ኣሚን ዝብል ደርፈይ ታንገድብለይ። ካብ ወረደ ንዳኣ እንታይ ገበር ምቕባል እዩ ኣሜንና እምበር ኣሜን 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 ኣሜን
لومي إذا دبدابي صحفلك زلخو كاب سدت أب مريت السودان خويني فقري بزقت أمي نز channel نايم بدماز عدل تاليكي حساباتين نافقتين بخمزي قد سألك لخو ولا لاي أبيوتنا ولا كوا خمزي لنا خنراح حاق حاسيبنا ينفلت بسنكي زفاششتاو منقستي بسنكي تعراوي تسراويت إيرتران كافتان فتوان مربتنا تقراي تسديدنا فحفحلنا تتفلالنا نقرقل حدا معلتي خوينا تابقيعو سلام كوينو كم وترونا بفقرن حدارن بحدا نابرا مسريتنا النبرة الأوان مسفتاري رحق كم زي خون بعل ملوك تسفاي كسابنا الرخب جن أبزل خيو سلام رهوان من نيلكي كل جزيد ما ينافقكن يحسبكن كسابنا الرخب تسسنا يخونلكي كاب أفكاريخي جمال سودان ناب أفكاريثي إف أبزل خيو انجروت زي ما يدما إنه كن الراخبينا زبل نايدم ساوي عوت قابي ذكر له صباح نقول إذا تحليفو سمينا ويتم مغرنا الراخبينا قنا عبد شرق دابقونا الراخبينا قنا عبد أقسم حولتنا الراخبينا ደቂ ሰባት ካብ ተዓባብያና ጀሚሩ ብዙሕ መሰናኽላት ገጥመና ይኽእል እዩ ብፍላይ ብዕሸልና ወላዲኻ ሲንካ ዝኽታም ኮንካ ካብ ምዕባይ ዝኸፍእ ነገር የለን እምበኣርከስ ኣነ ብዘይ ወለዲ ካብቶም ዝዓበዩ ውዴትም ህፃን ተባሂለ ከንፈር ካብ ምርምጣጥ ዘድሓነትኒ ክብርቲ ኣዝሚር ሓፍተይ ኣዝሚረይ ካብ ግዜ ቁልዕነተይ أب وين عدين انتسئن كي يخفأني كي يقرني خندبو خنددو بتسعيت وسيدا بزل على فقرن حاليوتن نعاي كتعبي بزوحت أجمن مهكران الرئة أسنان خيسا أبزبت صحد بصحتني كبرت حفتي أزمر حفتيا أزميري استغطزيت اللوي أبزد رجازي كبت صح مويترف ቁልዕነተይ መከራን ጸገምን ዝተመልኦ ናይ መረረት ህይወት መሕለፍኩ ፈጣሪ እንታይ ይሳኖ ንዓኺ ጽላል ገይሩ ኣብ ጎነይ እምቢሩኪ ኣዝሚር ሓፍተይ በዘገጣሚ እቲ ኩሉ ንዓይ ክትዕቢ ዝኸፈልክዮ መስዋዕቲ በኣካል ገሊጸልኪ ፈልጥን እሞ ሎሚ ብዛ ንፈትዋ ሰብ ፍቕርኻን ክብርኻን እትገልጸላ ቻናል ኣቢለ እነሆ ምስጋናይ ልባው ፍቅረይን ክገልጸልኪ ሁሉ ግዜ ኣብ ውሽጠይ ኢኺ ንዓኺ ኸብሪ ድማ በቂዕልክ እነሆ እንኳዕ ደስ በለኪ ዝተረፈ ኩሉ ሰስናዩ ንዓኺ ካብ ሓውኺ ምኪኤለ ናብ ክብርቲ ምዕባይ ሓፍተይ ኣዝምራ እነሆ ድማ ልባዊ ሕውነታዊ ፍቅረይ እትገልጸለይ ዜማ ድማ የንግደኪ ድምፃዊ አብርሃም አፈወርቂ ስድራይ ስለምንታይሲ ክንዲ ኩሉ ስድራይ ስለዝኾንኪ ከም ስድራይ ተዓንገድለይ عدي سفكركي روحي مفقرك وحدكي ادرف تفليكي مساي كلكو كوازنا فقاكي لساني يقلصون مدب دبداب فقري امباركس كبراتن فتواتن تختاتلتي سادولا يوتيوب چانل نلوم زحرنايو ناي تملكت فقراو دبدابي نزيامي مسلم نيروم نزم دبزي از سنادي زغربلكم شكرا عبد الهادي چانلنا سادولا لايكن سبسكرايب بمقبار كتت تبابعنا بزلعل خبروت نعدم وابقصال مدب كساب نرخب سلام سسناين عقوم
ሳዱላ ኢንተርቴይንመንት